أب እግዚአብሔር ግዳ አይተዓምጹ ንሳቶም እንጌራና እዮም እሞ ንስኻትኩም ህዝብታ ምድሪ ኣይትፈልዎም እቲ ዘጽልለሎም ካባታቶም ኣግሊስ እዩ እግዚአብሔር ከዓ ምሳና እዩ ኣይትፍርህዎም ጠቕሲ ደስ ትብለኒ እንታይ እዩ እግዚአብሔር ምሳና እዩ ሕዋተይ ቃል ኣምላኽ እንታይ እዩ ኣብ ፀግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር ስለዚ ኣብ ቅድሚ እግዚአብሔር እንዳተኣመንና እስከ ንጸግዕ ኩለን መዓልታትና ክበርህ ኩለን መዓልታትና ክንሕጎስ ኣብ ፀውዑ እስከ ነዝበል ሕዋተይ